ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርመኒ ሚድያ እዩ። ንሎሚ ሰሉስ 4 ጥቅምቲ ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ኣርእስታቶም ክነቐድም። ሽወደናዊ ፓቦ ኣብ ስነ ፍልቀት ወዲ ሰብ ብዝገብሮ ሳይንሳዊ ኣበርክቶ ተሸላሚ ኖቤል ኮይኑ። ኣብዚ ቀዳመ ሰንበት ኣብ ሶደርታሌ ክልተ ሰባት ብጥይት ተቐቲሎም። ሓደ ሰብኣይ ወዲ ሓብቱ እናተሃርመ ዘርኢ ቪድዮ ብምዝርግሑ ተኸሲሱ። እዚኦምን ካልኦትን ዜናታት ኣስዒብና ዝርዝሮም ክነቕርበልኩም ኢና። ደጊምና ንምክትታልኩም ንዕድም። ሽወደናዊ ሳይንሰኛ ስቫንት ፓቦ ናይዚ ዓመት ተሸላሚ ኖቤል ዓውዲ ፊዚዮሎጂ ወይ ስነ መድሃኒት ምዃኑ ተፈሊጡ። 67 ዝዕድሚኡ ተቐማጢ ስቶክሆልም ፓቦ ንሕነተ ሰረት ጂኖም፣ ጻንታ ዓሌት ሰብ ከምኡውን ዘገምታዊ ፍልቀት ወዲ ሰብ ማለት ኢቮሉሽን ኣመልኪቱ ብዝገበሮ ኣገዳሲ ሳይንሳዊ ኣበርክቶ እዩ ነዚ ሽልማት በቂዑ ዘሎ። ንሱ ብፍላይ ኣብ ጻንታ ዓሌት ወዲ ሰብ ዝኾነ ኒያንደርታል ሙሉእ መሳርዕ ጂኖም ኣብ ልዕሊ ምክያዱ፣ ደኒሳቮንስ ዝተባህለ ዝጸነተ ዓሌት ሰብ እውን ምድህሳሱ ተፈሊጡ ኣሎ። ፓቦ ኣብ ፍልቀት ሓንጎል ወዲ ሰብን ዝወረስናዮም ናይ ጂናት ብዝሕን ዝገበሮ ዳህሳስ ኣብ ዓውዲ ሕክምና ርኡይ ጽልዋታት ከም ዝህልዎ ኣየጠራጥርን ክትብል ኣብ ዩኒቨርሲቲ ካሮሊንስካ መምህር ኢሚኒዮሎጂ ከምኡውን ኣባል ኮሚቴ ኖቤል ጉይላ ካርልሰን ሃደስታም ገሊጻ ኣላ። ፓቦ ዝበዝሐ ምርምራቱ ኣብ ሃገረ ጀርመን ዩኒቨርሲቲ ሙኒክ ትካል ማክስ ፕላንክ ከም ዘካየዶ ሬድዮ ሽወደን ወሲኻ ጸብጺባ ኣላ። ኣብዚ ቀዳመ ሰንበት ኣብ ሶደርታሌ ክልተ ሰባት ብጥይት ከም እተቐትሉ ሬድዮ ሽወደን ጸብጺባ። ብዓርቢ ወዲ 19 ዓመት ኮተቴ ክቕተል እንከሎ፣ ድሕሪኡ 24 ሰዓታት ጸኒሑ ወዲ 40 ዓመት ሰብኣይ ተቐቲሉ ከም እተረኽበ ዝገለጸት ሬድዮ ሽወደን፣ ምስቲ ብዓርቢ እተፈጸመ ቅትለት ብእተተሓሓዘ ኣርባዕተ ሰባት ተታሒዞም ምህላዎም ወሲኻ ኣመልኪታ። ነዞም ክልተ ግዳያት መጥቃዕቲ ሓዊስካ ኣብ ሶደርታሌ ኣብዚ ዓመት ጥራይ 50 ሰባት ተቐቲሎም ምህላዎም ጸብጻባት የመልክቱ። ሓደ ሰብኣይ ወዲ ሓብቱ ጎነጽ እናወረዶ ዘርኢ ቪድዮ ብምዝርግሑ ተኸሲሱ። እዚ እናኾነ ብዙሓት ሰባት ናይ ጎነጽ ቪድዮታት ምዝርጋሕ ገበን ምዃኑ ከም ዘይፈልጡ ፖሊስ ገሊጾም ኣለዉ። እዚ ዓንቀጽ 267 ሀ ገበናዊ ሕጊ ዝግህስ ተግባር ብምዃኑ ኣብ ትሕቲ መርመራ እዩ ዝርከብ ዘሎ ክብል ጠበቓ ፖሊስ ወረዳ ደቡባዊ ምዕራብ ኖርወይ ሲልየ ጉድመስታድ ንጋዜጣ ስታቫንገር ኣፍቶን ብላዴት ኣብ ዝሃቦ ሓበሬታ ኣመልኪቱ ኣሎ። እዚ ዓንቀጽ ገበናዊ ሕጊ ኣብ ባሕቲ ሰነ ናይ ዝሓለፈ ዓመት እዩ እታወ ተገይሩ። ብመሰረት እዚ ሕጊ ንግላዊ ህይወት ሰባት ዝምልከቱ ደረቕ ስእልታት፣ ቪድዮታት ይኹን ናይ ድምፂ ቅዳሓት ምዝርጋሕ ብሕጊ ዝሕትት እዩ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ልዕሊ 20 ሚእታዊት ካብቲ ኤጀንሲ ማሕበራዊ ድሕነት ዝፈጸሞ ናይ መልዕሎ ክፍሊታት ብጌጋ ዝተገብረ ምዃኑ ተገሊጹ። ዝበዝሐ እዋን ሰራሕተኛታት እዚ ትካል ግጉይ ሓበሬታ ብምትሕልላፍ ናይ ዝንቀሳቐስ ወይ ለውጢ ኣታዊ ዝገበረ ሰብ መሰል መልዕሎ ክጽሎ ይገብሩ ምህላዎም እቲ ሓበሬታ ኣመልኪቱ። ወከፍ እንፍጽሞ ጌጋታት ንውልቀ ሰብን ሃገርን ጸገም የስዕብ ምህላው ንግንዘብ ኢና ክብል ኣብቲ ኤጀንሲ ሓላፊ ስርሒታት ፍሬደሪክ ፋልክ ገሊጹ ኣሎ። እምበር ክቡራት ሰማዕትና፣ ንሎሚ ሰሉስ 4 ጥቅምቲ ብሃርሜኒ ሚድያ ዝተዳለዉ ሓፀርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም ነመስግን። ሰላም።